ሳልሞን ኢንተርቴይንመንት። ሳልሞን፣ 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 ሳልሞን። ጽቡቕ ሓሬ፣ ዓባይ ፊልም ደሪስካ ኔርካ፣ ዘይተመርዓዉ መርዓውቲ ኣብ ዝተፈላለዩ ሲኔማታት እውን ተደጋጊማ ተራእያ ኔራ፣ ጽቡቕ ሽም እውን ኣትሪፍካላ ኣለኻ፣ ብዛዕባ እታ ፊልም ማለት እዩ። ንዓ ከይትነውሓና፣ ነዊሕ ኣርእስቲ ናታ ምስ ተዛረብና ኔርና፣ ናብ ካልእ ትሕዝቶታትካ ክንሰግር እስኪ። እንታይ እንታይ ዓይነት ፍርያት ኢኻ ኣፍሪኻ ዘለኻ? ንደረፍቲ ግጥምታት ሂብካ ኣለኻ፣ ዜማ፣ ዝተፈላለዩ ነገራት እውን ዝሃብካዮም ስነ ጥበባውያን ኣለዉ። ብዛዕባ እዚኦም እስኪ ገለ በለኒ። እንታይ እንታይ ኢኻ ሂብካ ዘለኻ? ሕጂ ናይ ደረፍቲ ማለት እዩ፣ ኣብ ደርፊ ናይ ሕደማ ግጥሚ ኣቲና ኣለና ማለት እዩ። ሕጂ ኣብዚ ካብ ትያትር ቆልዑ ሸዊት ይጅምር፣ ከም ዝበልኩኻ፣ ካብ ኣቦይን ኣደይን፣ ኣለይቲ ህይወተይ፣ እንስሳታት ዘቤት፣ ትዕድልና፣ ንሕና ዝብል መዛሙር፣ ኤክስፖ፣ ፌስቲቫል ኤክስፖ ዝብል ኣብ ዝተፈላለየ ናይ ፌስቲቫላት ዝብል ነበረ መዛሙር እንዳሰራሕኹ መፅየ ማለት እዩ። ኣብኡ ከለኹ መፂኣ ሄለን ፋኒኤል ትረኽበኒ ኣብ ሜዳ ባሕቲ መስከረም ምርኢት ነይሩ ናይ ጉንበት ገለ። ኣብኡ ከዓ ምስ ሸዊት ንእሽተይ ከምዚ ዓባየ እንዳሰራሕና ከለና ማለት ኣብኡ ትረኽበኒ፣ ግጥሚ ክትገብረለይ ኢኻ ትብለኒ። ሕጂ ብቲ መጻብሩህ ተስፋ ቁሩብ ምሳና ከምዚ መዝሙር ኣትያ ስለ ዝነበረት ኣሰር እያ ዘላ። እንታይ ግጥሚ ክገብረልኪ? ከም ናይ ደርፊ። ሕራይ። ሕጂ ቁሩብ መንቋሕቋሕታ ጥርየ ስለ ዘሎ ሕራይ ይብላ። ከይደ፣ በዚ ኣጋጣሚ ዝክሮ ድዩ ዝክሮን ከማን እንድዒ ፊጎ ዝበሃል ደራፋይ ነይሩ ናይ ኣሰር ንፉዕ። ንዕኡ እተን ግጥሚ ኣቐዲመ ኣርእየ ነይረ። መሪጸ ንዓኺ እያ ትብል እታ ኣርእስቲ። ብዙሕ ግጥምታት ነይሩ፣ ግን ካብተን መሪጸ ንዓኺ ትብልሲ ምስ ኣርኣኹስ እታ ዝበለጸትን፣ ፊጎ ሕጂ ቁሩብ ካባናሲ ኣፍልጡስ ስታይ ኮይኑ ነይሩ። ኣስመራ ዩኒቨርሲቲ ይመስለኒ ዝመሃር ነይሩ። ብልጽቲ በቃ። ሓሬ ዓርከይ እዚኣ ንዓይ ዝመሰጣኒ ይብለኒ ማለት እዩ። ከምኣ ኢልና ከለና እዛ ሄለን ሕቶ ምስ ኣምጽኣትለይ ተመሳሳሊ ከምኡ ትብለኒ። ዝፈትዎ ኣሎ መሪጸዮ፣ ግን ኣብ ገለ ስታይ ምሽ ኣሎ። ሕጅስ ከምዚ ይፈርሕ ናብ ካልእ ከይከደኒ ገለ ኢላ ምስ ኣዕለለትኒ ሕራይ ኢለ እዛ ግጥሚ መሪጸ ንዓኻ የብል ማለት እዩ። ብኣ ገብረና መሪጸ ንዓኻ ተመንየ መዋእል ከብርሆ ንዒንተይ ሒቦአይ ከካፍል፣ ግዙእካ ኩን ኣብ ደረተይ ክተዒም ገለ ከምኡታት እያ ትብል ከም ዝብለካ ብምሉእ ክወጾ ስለ ዘይክእል። ናተይ ባህጊ ፍቕረይ ክቡብልን ዓይነይ ንዓኻ እዩ ነይሩ ማህረታ ጠመተይ ዛራ ተስፋታተይ ርሑቕ ባህጊ ልበይ ድሌተይ ሰሚሩ ባና ሂቡ ቅድመይ። እዚኣ ይገብረላ። ድሕሪኡ ዓንዲ ሕቖና ትብል። ዓንዲ ሕቖና ሕጂ ነዲኣ እያ። ኣብ ካሴታ ድየን እዚኣ ዘለዋ? እወ፣ ዓንዲ ሕቖና ሕጂ ነዲኣ ልክዕ እታ ዘላ ማለት እዩ። ንዓ ገብረላ። ድሕሪኡ ከኣ ቆርጫጭ። ልጓም ልበይ ዓንዲ ሕቖና ዝበሃላ ምስ ገበርኩላ ቆርጫጭ ከኣ ሓደ ሰብ የላልየኒ። እንታይ እያ እታ ናይ ቆርጫጭ ከ? ሓንቲ ጓል ኣፍቂረ። ተፍቅር ኢኻ ፊሊ ዘበለሉ። ሕጂ ንሓንቲ ጓል የፍቅራ፣ ጓል ቀሓውታ እያ ነይራ። በቃ ክትወጽእ ክትኣቱ በቃ ነቒጸ ይውዕልስ ኣጋጣሚ ምስ ሓደስ ኣንታ እንታይ ኢኻ ተሓርነት ኣብዚኣ ፋዱስ ፋዱስ ኮፍ ትብል ኢልኒ። እታ ጓል እንድያ ከምዚ ኢለሲ ኣቢለያ ብለለኹ ኣነ ኸኣ ክገርመካ ኢልኒ። ሕጂ እቲ ቤት ትምህርቲ ምጥቃስ ካልእ ከየምስል ደሓን። እታ ናቱ ግን ክገልጸሉ እየ ማለት እዩ። ቀይሕ ባሕሪ እያ ትመሃር። እዛ ናተይ ትሪኣ ዘለኻ ገለገለ ኢልኒ። በቃ ክልቴና ኣብኡ ተላሊና ምስ ዝዓርከይ ዝብለካ ዘለኹ መርሃዊ ወዲ መራ ኢና ንብሎ ነርና። ምስኡ ከም ዝብለካ ስታይ ጌርና። ሕጂ እዛ ጓል ምስ በቃ ካብ ማራ ምርኣይ እታ ወሓዚት ልበይ ውነይ ዝሰለበት ማዕሙቕ ባሕረይ ኣትያ ፍቕሪ ማዕሙቕ ባሕረይ ኣትያ ጾረይ ዝጋልሀት ፍቕሪ ብሕተይ ኣነ ዓይ ዝተዋህበት ሰኣልቲ ዘየምቲ ቃላት ዝውቅቡ ዕድል ምሃብክዎም ትርኢታ ከንብቡ ንዓለም ክኽልዋ ብመልክዓ ክዛረቡ ግን ከኣ ሰግእ ንዓኣ ወሲዶም ዓረም ከሂቡኒ ዝኣመነ ልበይ ኣብ ጥርዚ ከይዛዘም እቲ ዕጣን ከርበ ንታሕቲ እቲ ዕጣን ከርቢ ንታሕቲ ከይበንን ባህሪ ከይልወጥ ኣብ ሰማይን ምድርን ምንባረይ ዓርዒሉ ጽምዋ ከይሰፍን ዕዳይ ተዋህሊሉ ፍቕሪ ከየምክን ፍቕሪ ዝበሃልሲ ደው ከይብል ከኣ ይሰግእ ኢለ ምስ ኣበልኳ እዚኣ ንመን እየ ሂበዮ ከይገርመካ ፊሊ ኣሩዝ ኣልኣዛር ዝበሃል ሼክስፒየር ንብሎ ኣሎ ኣብዚ ዓዲ ኣሎ ብኣካል ንዕኡ እዛ ግጥሚ ህቦ። ቁሩብ ሚኒስትሪ ጥዕና ድዩ ገለ ሰርሕ ነይሩ። ኮምፒተር ሽዑ ከምዚ ናይ ሎሚ ኣይኮነን፣ ኣብ ሞባይል ገለ መለ ምጽሓፍ ኣብ ስታይ ጌርካ ጽሓፈለይ እዚኣስ ኢለ ጽባቐ ጽሕፈት ንዕኡ ክንበበሉ ኣለዎ። ስምዒት ከይቁረጽ ጽሒፉ ሰለስተ ገይሩ ምጽኢለይ። ሽዑ ንክብሮም ማናጀር ናይ ዋርሳይ ከኣ ነይሩ ከኣ ዓርኩ ንሓወይ ክብሮም ደብረጽዮን፣ ክብሮም ተስፋጽዮን ድዩ ደብረጽዮን፣ I don't know፣ ካብ ሓደ እዩ ማለት እቲ ሽም። ክብሮም ዓርኪ ስቲፍ ዓርከይ እዩ። ኣብኡ ከኣ ኣብ ቴሌቪዥን ከኣ ኣብቲ ገዝኦም ይርኢ ስለ ዝነበርኩ፣ ቴሌቪዥን ኣይነበረትናን ስጋብ ዝብለካ ዘሎ፣ ኣብኡ ይርኢ ስለ ዝነበርኩ እዛ ግጥሚ እንካ ሃበለይ ኢለ፣ እንካ ጸሓፈለይ ኢለ ሰለስተ ግጥሚ እየ ሂበዮ። ፈትይወን። ሰለስተ ግጥሚ እየ ገጢመ በታ ጓል። እታ ወሓዚት ልበይ እውን ኣይሰለበት። ሓጉዙኒ፣ ኣርእስታ ቀይርዋ ቆርጫጭ፣ ንገርዋ ትብል ማለት እዩ። ነዚአን ሰለስተ እንታይ ገይረ ገለ ዝብላ፣ ዳሕራይ እንታይ ገይረ ዳሕራይ ዝወስዳ፣ እዚአን ሂቦ ማለት ጸሓፈለይ ኢለ ወዲ ኣታ ንካሕሳይ በርሀ ዶ ክበልካ ኢሉ ንብዙሓት ደረፍቲ ይጠቕሰለይ። ንመን ክበልካ? ሓደ ከኣ ኣሎ ቆርጫጭ ከኣ ንፉዕ። ተስፋኣለም ቆርጫጭ ዝበሃል ንዑ ዶ ክቦ ብለኒ። ሕራይ። ነቲ ሓድሽ ሃቦ ይብሎ። ሕጂ ቅድሚኡ ካሴት ኣውፂኡ ነይሩ ቆርጫጭ። ኣብ ደገ ብላ ብዙሕ ኣይተሰምዐትን። እዛ ዝብለካ ዘለኹ በታ ዝሰርሓ ዘብል ስለ ዝነበረ ይመፀኒ ይህቦ ቆርጫጭ ፈትዋ። ኣምፃዮ ብሎ በቃ። ኩለን ተን ግጥሚ ሒዝወን ይምፃእ ብለኒ ንራኸብ። ኣብቲ ጥቓ ናይ ዋርሳይ ኣብ ሓደ ባር ነብል ከምዚ ኢሉ ፀጉሩ ገለ መሊኡ ገለ ትኸይዱ በቃ። በቃ ኢለዮ እሞ ኢለዮ ክትወስደን ከለኻስ ፈርም ንፍራም ኣላ ኢለ። ሽዑ ሕራይ ሕፍርመልካ ኖርማል ገለ ኢሉ ጣዕ ኣቢሉ እንታይ ይበኒ ሕጂ 50 ማይ ድኳን እኳ ምስ ሓረይቱ ሰትዮ። ገለ እስኪ ነዚኣ ኣምሓብሻ በቃ ማይ ድኳን እኳ ምስ ሓረይቱ ሰትዮ ኢሉ። በዚኣ ኸዓ እዛ እንታይ ገይረ ይገጥማ ማለት እዩ። እታ እንታይ ገይረ ሕጂ ምስ ውሽጣዊ ናተይ ዝተበገሰት እያ። ኣብዚኣ በዚ ኣጋጣሚ ዝክርዋ እንተኮይኖም ኤፍሬም ካሕሳይ ወዲ ኳዳ ድሒረ እየ ፈሊጠዮ፣ ግን ሌላ ኣይነበረና። ኣብ መንገዲ ኣታ ስኻ ዲኻ ኣብ ቀዳማይ ኣብቲ ማሕበር መንእሰይ ትገጥም ነይርካ? እወ፣ ጽብቕቲ ግጥሚ። ንፉዕ። ገለ ኢሉ ንኸይድ። ሕጂ ኤፍሬም ካሕሳይ ወዲ ኳዳ ምዃኑ ይፈልጥ እየ። ግን ሌላ ምሽ ኣለካ የብልና። ንፉዕ ገለ ኢሉ ተኸይፈ ሽዑ። ሽዑ መን እዩ ኸዓ ሳንዲያጎ ኸዓ ኣንታ ሓርነት እስኻ ምስ ኢሳያስ ጸጋይ ዲኻ ሓርነት? እወ። እቲ ሓደ መዓልቲ ከምዚ ኢልካ ብስታይ ዝገጠምካ እወ። ንፉዕ ንፉዕ። ቀዳማይ ዝገጠምካዮ ግጥሚ ኸዓ በቃ ተኸይፈ ተኸይፈ። ወዲ ብለካ ቆርጫጭ ሰብ ዲኦም ነጊሮሞ ገለ እታ ግጥሚ ኣምጻለይ ይብለኒ። ግን ናይ ንባብ ግጥሚ ምሽ ኣሎ ዘይከውን ከምኡ እያ ነይራ። ሓረጋ ስታይ ገይሩ ኣቢሉ በባዕሉ ማለት እዩ ዜማ ኣውፂኡ። ቁሩብ ከማን ከምቲ ቀድም ትጽብቕ ነይራ ይብል፣ ግን እንታይ ገይረ ተሓሚነ ኣነ እንታይ ገይረ ተደነንኩ ፍራሕ ተቆጠንኩ ገራ ሕሜታይ ኣይተቆጺሩ ስራሕ ገለ ዝብል ካልእ ውስኽ ውስኽ ኣቢሉ ደርፊ ገይርወን ማለት እዩ። ድሕሪኡ ንናይ ሃገር ገለ እንዳተፈለጥኩ ከይደ። ምልዖ ምልዐይ ንሚናስ በላይ እንታይ ናይ መን እዩ ሽሙ ናይ ሰምሃር ዮሃንስ፣ ናይ ኦሬን ሳልሕን ቶማስ ኣሰፋውን ኣብ ባጽዕ ናይ ሰምሃር ዮሃንስ እዚኣ ከም ቀደም ክብዚ መበል 26 ዓመት ተደርፈት፣ ንዳዊት ሽላን ናይ ዳዊት ሽላን ከዓ በይና ተሓዝካያ ከማን ንበልጽ፣ ምክንያቱ ናታ ምትእስሳር ስለ ዘለዋ ንዳዊት ሽላን ክደርፈለይ እንተ ዝኽእል ኢለ እየ ጽሒፈላ። እዚኣ ዝያዳ ኣቶ ከብርሃልካ ክእል እዩ፣ ትሓቶ ትኽእል እያ። ኣቶ ዜማ ገይርወላ እዚኣ ሓይሊ ብጫፍ ቀርኒ ይኮነን ናይ ወለዶ ባህሪ ድምር እዩ ዝምዘን፣ ኣብ ብዝሒ ቁጽሪ ይኮነን ዝዕቀን፣ ሓይሊ ብዋጋ ሓሳብ ንቕሓት እዩ ዝምዘን። ተዝዕቀን ትብሓት ዓቂ ተትስለም ኣብ ራህዋ ዝበጽሐ እናሰገረ ሕሰም ኣፍ ኣውጺኣ ባዕላ እንተትዛረብ ዓለም ንሕና እኮ ምኾንና ታሪኽ ብውህልል ዝግዘም ገለገለ ዝብል ትሕዝቶ ዘለዋ ኮይና፣ ድሕሪኡ ኸዓ ናይ ቶማስ ኣሰፋው ከዓ ርኢና ትብል ከዓ ብጣዕሚ እያ ኬፍ ትብል ንሳ፣ ካብተን ግጥምታተይ ማለት እዩ። ንወዲ ሃለቃ ብርሃነ ከዓ ኣለኹልኪ፣ ንሚናስ በላይ ነጊረካዮ ምልዖ ምልዓይ። ሓራይ ጽቡቕ። ናሆም መስተ ሓረግ ይምስልና፣ ናይ መልኣከ ኣብርሃም ተድሀ ባሕሪ፣ ኣደዋየ ናይ መለኪን እያ፣ ናብ ሓቀኛ ብመርዓይ እውን ዝተደርፈት እያ። ባዕሉ መለኪን መፂኡ ደሪፍዋ። ኣብ ደገ ከምቲ ዝበለና ከማን ኣብ ደገ ሲ እንታይ ኮይኑ ክሊፕ ዘይሰርሓላ እምበር ብጣዕሚ ፍትውቲ እያ፣ መቐበሊ እዮም ዝገብርዋ ኢሉ። ካልእ ብዙሕ ስለ ዝኾነ ዘይክዝክሮ እውን እኽእል እየ። ጫፍ ቀርኒ ኮነ ናይ ወለዶ ባህሪ ድምር እዩ ዝምዘን። ኣብ ብዙሕነት ቁፅሪ ኣይኮነን ዝዕቅን ሓይሊ ብዋጋ ሓሳብ ንቕሓት እዩ፣ ንቕሓት እዩ፣ ንቕሓት እዩ ዝምዘን። ሓረግ ይመስለና ሕድሕድ ንጠማመት፣ የማን ጸጋም ማዕረ ናብ ሓደ ንኽተል። ለሰ ልሙዕ ቆጽሊ ዝሓዘልና ብርሃን፣ ኣብ ዘይከማዕ ወቕቲ ንብድን እዋን። ሓረግ ይመስለና፣ ሓረግ ይመስለና። ሓርነት ወረደ ኩልና ከም ንፈልጦ ኣብ ዝተፈላለየ ዓውዲ ስነ ጥበብ ተዋፊሩ ዝሰርሕ ሰብ እዩ። ከም ግጥሚ ጸሓፋይ ይኸውን እዩ። ሓፀርቲ ዛንታ እውን ዝፅሕፍ እዩ። ናይ ፊልም ጸሓፋይ እዩ። ከምኡ እውን ተዋሳኢ እዩ። ሕጂ ሓርነት ወረደ ፃዕራም እዩ። ብዙሕ ግዜ ኣብ ባዕሉ ክብገስ እዩ ዝደሊ። ኣብ ገለ እዋን ዝተፈላለየ ሓገዛት እንድሕር ረኺቡ ከዓ ኣይሓምቕን እዩ። ኣብቲ ዘምፅኦ ሓሳባት ከዓ ዝተፈለየ ኣንግል ከምፅእ እዩ ዝፍትን። እዚ ኩሉ ተደሚሩ ብፃዕራምነቱ ይፍለጥ እዩ። ሌላና ምስ ሓርነት ወረደ ኣነ ቅድሚ ብኣካል ምፍላጠይ ንዑ ብስክሪን እየ ዝፈልጦ። ማሲ ዝተፈላለየ ስራሓት፣ ተነበብቲ ግጥምታት፣ ዋላ ንኻልኦት ደረፍቲ ብዝሰርሖም ስራሓት እየ ዝፈልጦ። ኣብ ስክሪን ከዓ ብፍላይ ግጥሚ ከንብብ ኣብ ዝተፈላለየ እረምታ፣ ኣብ ዝተፈላለየ ስቴጃት ናይ በዓላት ገለ ካብ ቀደም ነዊሕ ዓመት ገይሩ ፈልጦ ነይረ። ድሓር ከዓ ከምዚ ስነ ጥበባዊ ናይ ኤርትራ መብዛሕትኡ ዳርጋ ከምዚ ፅቡቕ ርክብ ኣለዎ። ዋላ ብስክሪን ትፈልጦ ሰብ ብኣካል ድሕር ኸድካዮ ኣይሕድሸካን። ሶ ብማዕዶ ሃይ ንበሃል ገለገለ ድሓር እንዳተቐራረብና እንዳተቐራረብና ኦልሬዲ ዳርጋ የዕሩኽ ኢና፣ የሕዋት ኢና፣ መሳርሕቲ ኢና። ኦኬ፣ ክልተ ስራሕ ሰሪሕና ብሓንሳብ። ሓንቲ ሓይሊ ኣብ ጫፍ ቀርኒ ይኮነን ትብል፣ ብጣዕሚ ኣገላልፃ ትስሕበኒ። ኣጋጣሚ እዚኣ ግጥሚ እዚኣ ክገርመካ ኣብ መገዲ እየ ረኺብኒ ሲ፣ ኣቶ ግጥሚ ኣላ ከምዚኣ እባ ንዓ ርእያ ገለ መለ ብለኒ። እስከ ተበልኮስ ተረኣኽዋስ ብጣዕሚ ሓይሊ ዘለዋ። ሓይሊ ብ ጫፍ ቀርኒ ይኮነን፣ ናይ ወለዶ ባህሪ ድምር እዩ ዝምዘን ገለ መለ። ሓይልስ ኣብ ብዙሕነት ኣይኮነን፣ ኣብ ሓሳብ እዩ ማለት እዩ። ስለ ዝበዛሕካ ኣይኮንካን። ሓሳባት እንድሕር ሓያል ሓሳባት ኣምፂኻ ግን ክትበልፅ ከም ትኽእል ተእምን ግጥሚ እያ። በቃ ብጣዕሚ ሓያል እያ። እዚኣ ክሰርሓ ኢቭን ዳዊት ሽላን ክደርፋ ኣለዎ። በቃ ሓይሊ ዘለዋ ነገር ጌርና ንዳዊት ክንሰርሓሉ እየ ኢለ በቃ ቀሪፀያ፣ ልክዕ ኮይናትለይ ከዓ ማለት እዩ። ምስ ረኣኽዋ ፈትያ። ኣነ ክገርመካ ግጥሚ ብጣዕሚ እየ ዘስተማቕር ገለ። ሽዓ ምስ ረኣኽዋ እታ ግጥሚ ብጣዕሚ ደስ ኢላትኒ። ኩሉ ነገራት ኣብ ኣገላልፅኡ ገለ መለ። ንዳዊት ሰሪሕናሉ ብጣዕሚ ከዓ ውፅኢታዊት ሓይሊ ጫፍ ቀርኒ ይኮነን ትብል ፅብቕቲ ስራሕ ማለት እዩ። ምስኡ ሰራሕናያ ናይ ብሓቂ። ካልእ ካብ ምልዖይ ትብል ነይራ ከዓ። ምልዖይ፣ ምልዖይ ትብል። ምልዖይ ከዓ ባህላዊት እያ ናይ ብሓቂ። እታ ቃል ደስ ትብለካ እያ፣ እታ ምልዖይ ትብል። ምልዖይ ከዓ ምስ ሚናስ በላይ ኢና ሰሪሕናያ። ናይ ሓርነት ወረደ ግጥሚ እያ። በዚ ኣጋጣሚ ከድንቖ ፈቱ ማለት እዩ። ክልተ ፅቡቓት ስራሕ ሲ ብሓንሳብ ሰሪሕና ኣለና ምስኡ ማለት እዩ። ንፅብቕቲ እያ። ንጉንበት 24 ተባሂላ ተሰርሐት እያ። ማለት ፍልይቲ ኮይና ስለ ዝረኣኽዋ ኣነ ተቐቢለያ፣ ማለት ስለ ተዋሓጠተለይ እየ ተቐቢላ፣ ኣነ ደሪፈያ ማለት እዩ። እዎ፣ ንፉዓት እዮም፣ ግዜ ዝደረቶም ንፉዓት። ማለት እቲ ግዜ ዝሃስዮም ንፉዓት እዮም። ስለዚ ሕጂ ኩሉ እቲ ምሻሎ ኣብ ደገ ኹን ዘሎ ገለ ስነ ጥበባዊ ገለ ገለ ምሻሎ ከም ድጋፍ ክገብረሉ ገለ ሓገዝ ገለ ገለ ምሻሎ ዝኾነ ነገር ድሕር ኣተባቢዕካዮ ሰብ ብሕጂ ፍሉይ ክተባባዕ ዝኽእል ነው። ድሕር ድጋፍ ጌርካሉ ሓደ ሰብ ድሕር ኣእምሮ ሙሉእ ኮይኑ ድላይ ክኸውን ዶ ምስ ኣእምሮም ከሎ ገለ ገለ ግዜ ዝደረቶም ሰባት ስለ ዝኾኑ ከም በዓል እዚኣቶም ክተባብዑ ዝግብኦም ሰባት ጥራይ ኢለ እየ ክሓስብ ዝኽእል። ኣብኡ ከለና ግን እታ ናይ ዘይተመርዓው መርዓውቲ ከብርሃልካ በቲ ናይ መድረኽ ዕድል ኣቦን ወድን ሰበይ ስኢነ እንዳሰራሕኹ ምስ መጻኹ፣ በዚአን እንዳተፈለጥኩ ምስ መጻኹ ግን ኣብቲ ናይ ዘይተመርዓው መርዓውቲ ቁሩብ ሓንቲ ኮርስ ወሲደ ነይረ። ኣብቲ ሚኒስትሪ ትምህርቲ ምስ ተዓወትኩ ናይ ሃምሰት ኣላ ዝተዓወትኩላ ስታይ ኣብኡ ምስ ተዓወትኩ ነጋሲ ገብረ ድንግል በዚ ኣጋጣሚ ከመስግኖ ኣለኒ። እቲ ብቐዳማይ ኣብዚኣ ሽልማት ዝወሰደሲ ደሊኹም ርኸብዎ ተባሂሉ። ሽዑ ኤፍሬም ካሕሳይ ወዲ ኳዳ ኸዓ ምሳይ ብኣ እየ ዝላለዮ። ምጽ ኢሉ ኤፍሬም ካሕሳይ ወዲ ኳዳ፣ "እስኻ ሓርነት ዲኻ ሽምካ?" ኢሉንዎ። ነጋሲ እንዲ ደኣ ደልየካ ነይሩሲ ጽባሕ ናይ ሰለስተ መዓልቲ ኮርስ ኣላስ ኣብኣ ክሳተፍ ንመጀመርያ ግዜ። ዋላ ኣብ ሸዊት ከለኹ ገለ ዝብለካ ዘለኹስ ከምዚ ናይ ኣኼባ ናይ ሓባር ገለ ተዘይኮይኑ ብፍሉይሲ ኣነ ብዛዕባ ፍልጦስ ኣይነበረን። ኣጋጣሚ ሚስተር ሪቻርድ ገለ እዩ ዝበሃል መስለኒ፣ ተዘይተጋግየ እቲ ሽም። ንበዓል ወዲ ኳዳስ ኣብ ዓዲ እንግሊዝ ዝምህሮም ዝነበረ ሰለስተ መዓልቲ ድዩ ገለ መጺኡ። እዛ ዝብለካ ዘለኹ ኮርስ ሂቡ። ሓንቲ ኣብኣ እታ ተሐጉሰኒሲ ዛንታ ምጽሓፍ ማለት ቀሊል ክኸውን ይኽእል እዩ ማለት እዩ። ዛንታስ ክትጽሕፍ ትኽእል ኢኻ ብስታይ ናብ ፊልም ምቕያር ማለት ግን ዛንታ ክትጽሕፍ ትኽእል ኢኻ ፊልም ኣብ ኣእምሮኻ ኣሎ። ሓንቲ ጽውጽዋይስ ክትነግረና ትኽእል ኢኻ ሒዝካያ ኣለኻ ማለት እዩ። ጽሒፍካ ናብ ፊልም ክትቅይራ ከለኻ ግን ኢሉ ጭርኡ ተመን ብጭርኡ ምሓዝ ማለት ኢሉ ከምዚ ገይሩ ትብል። ሕጂ በቃ ከምዚ ኣብ ኣእምሮይሲ ቀሪጸያ ሓቂ ኢለ ብለካ ፊልም ግን ብዝደለኻ ክትብል ዋላ በቲ ናይ መወዳእታ ብመወዳእታ ሲን ክትጅምሮ ትኽእል ኢኻ ወይ ከዓ ብማእከል እውን ክትጅምር ትኽእል ኢኻ። ናይ ኣጀማምራ ኣይበኣስን ኢሉ። እታ ዛንታ ናብ ፊልም ክትቅይራ ከለኻ ግን ተመን ብጭርኡ ምሓዝ ከመይ ጌርካ ተሽክዖ ከመይ ጌርካ ተብሎ እዚ ከዓ ጥበብ ሓዊስካ ከመይ ጌርካ ነቲ ሰብ ተእምኖ ገለ ብል ኣብኡ ሕጂ ኣነ ኮሜዲ መስሓቂ ነገራት ዕላል ዕልሎ ነይረ። ንሱ ከዓ እቲ ወዲ ኳዳ ትርጉመሉ ዶፎ በቃ ጽቡቕ ስታይ ጌርና ካብዚኣ እያ ዘይተመርዓ መርዓውቲ ዝደርሳ ማለት እዩ። በቃ እታ ዘይተመርዓ መርዓውቲ ልክዕ ከምታ ዝበለኒ እታ ዝወሰድኳ ትምህርቲ ሲ ናይ ሰለስተ መዓልቲ ትኹን ልክዕ ኣምፅአ ተጠቒመላ። ናይ ብሓቂ ከዓ ነቲ ፃዕዳ ሲ ኣይርስዖን እየ እቲ ዝመሃረና ሰለስተ መዓልቲ እየን ኣይነውሓን ተዘይተጋግየ በቃ ፅቡቕ ሰጢመን ኣብኣ ከለኹ ከዓ በቲ ረኣያይ ከዓ እንታይ ይብል ነይረ መሲልካ ንኣሽቱ ብንኣሽቱ ክኸውን ኣለዎ ኢለ ከም ዳይሬክተር ከዓ ንሱሌማን ዑመር መሪፀ ማለት እዩ። ንእሽተይ ስለ ዝነበረ ሕጂ እዚ እቲ ዝሰራሕክዎ ድራማታት ግን ከምዚ ዝብለካ ዘለኹ ዕድል ኣቦን ወድን ሰሪሐ፣ ሰበይ ስኢነ ሰሪሐ፣ ዕድል ኣቦን ወድን ትብል እዛ ሰበይ ስኢነ ዝብለካ ዘለኹ ማዕረ ማሕበር መንእሰይ ስታይ ገይርዋ ኣብዚአን ሲዶና ዘብላ ማለት እዩ። ሲዶና ቀዳመይቲ ኮይና ትምረፅ ማለት እዩ። ፅቡቅ ግብረ መልሲ ናይዛ ዘይተመርዓው መርዓውቲ ከመይ ነይሩ ሽዑ ኣብቲ እዋን? ዘይተመርዓው መርዓውቲ መዓት መስሓቃት እዩ። እቲ መስሓቃት ክነግረካ ዶ? እቲ ዘጋጠመኒ ፅቡቅ ናይ ዘይተመርዓው መርዓውቲ ኣዝዩ በቃ እንታይ እሞ ክብለካ ከምዚ እንድዒ ነብስኻ ንኢድካ ከይትብለኒ እምበር ገሊኡ ንምንታይ ኢለ ሕለፍክዎ ዝብል ኣሎ። ገሊኡ ኸ ንባዕሉ ሙሴ ባባ ሓሊብ ዘጋጠሞ ክነግረካ ክእል እየ። እንታይ ከም ዝበለኒ ብልክዕ እብለካ ኣለኹ። ብህይወት ኣሎ፣ ኣብ ዘለዎ እውን ይሰምዓና ኣሎ። እታ ዝነበረት እየ ክነግሮ እብለካ ኣለኹ። መጀመርያ ጽሕፍ ምስ ኣበልኳ ናበይ እየ ከይደ መስለካ? ናብ የማነ ኣኽሊሉ። ሕጂ እንዳ ንዑስ እዛ ስክሪፕትስ መጀመርያ ከብለካ፣ ሶሪ፣ መጀመርያ እታ ስክሪፕት ምስ ኣዳለኽዋ መወልቲ ደሊ ነይረ። መዋሊ እንዳደለኹ ከለኹ ሓደ ነታ ሰበይ ስኢነ እየ ዝደሊ ኣነ ኢሉኒ። ኣብ ቤት ትምህርቲ ባርካ ዘቕርብካያ ንሳ እየ ትደሊ። እንተዘይኮነ ኣንታ ካልእ በቃ ኖ፣ ኖ፣ ንሳ እየ ትደሊ ኢሉ። 1000 ድዩ 2000 ሂበኒ። ኤኒወይ፣ ክዳን ክደን፣ ጃኬት ንፋዘረይ ይገብረሉ። ጃኬት ድየ? ኖ፣ ኖ። እዋ፣ ጃኬት ይገብረሉ። ኣብታ ዝበልኩኻ መፍትሕ ትበሃል ደሪሰ ኸዓ ቴሌቪዥን ብኣውቶቡስ ኣምፅኤ ኣብ ርእሰይ ገይረ ቪያ ጀርመን ገዛውትና። ካብቲ ታሕቲ ሲ ጽርግያስ ተሰኪመ ቴሌቪዥን ኣምፅኤሎም ንስድራ። ተኸይፎም እዮም። ካብ በቲ ገለ ሽልማት ወሲደ ኣለኹ፣ በቲ ከዓ ናይ ሰበይ ስኢነ ቢልኒ ክምውላ ገለገለ ወዲእና። መወዳእታ ወዲ፣ እቲ ገንዘብካ ውሰዶ ንዓኻ፣ ኣነ ይሰርሐን እየ። እንተ ደንጊጽካ እንተ መሊስካለይ ከዓ ገለ፣ ዋ፣ እሞ እንታይ ክገብር ኣታ ዝጉን ዓርከይ፣ ዋ፣ እሞ እዘን ገንዘብሲ ካልእ መዓልቲ ምስ ሰራሕኩ ግን ናይ ብሓቂ ኢኻ ሃብኮን እየ። ካልእ መዓልቲ ምስ ሰራሕኩ ግን ክበቃ። ሕጂ ደኣ እሞ ገዛ ቴሌቪዥን ገዚኤዮ፣ ምስቲ ሓዊሰ ገለ መለ መዓት ጃኬት ንዓይ ጫማይ ገይረ ሲ ከመይ ገይረ ኢሉ። ሓን በቃ ምስ ረኸብካ በላ ኣይትረስዓኒ ኢኻ ኢልኒ። ንሱ ኣሜሪካኡ ከይዱ ማለት እዩ። ድሕሪኡ ከማን ረኺብኒ። ኣታ ኣንበሳ ነፊዕኻ ተን ገንዘብ ዳ ኣይትመልሰኒ ኢኻ ገለ ኢሉ ስሒቕኒ። ሓንቲ መዓልቲ እታ ጎደና ሓርነት ተራኺብና። ኤኒወይ፣ በዘን ዝብለካ ዘለኹ ጀሚረ ነታ ሰበይ ስኢነ ኣይተመወለትን። ድሕሪኡ ኣብታ ሰበይ ስኢነስ ኦዲት ኢለ ዝጸዋዕክዎ ሚልክያስ ጎይትኦም ዝበሃል ወዲ ገዛውተይ ንፉዕ እዩ። ኣስመራ ዩኒቨርሲቲ ተማሂሩ ተመሪቑ። እንዳ ሽንቲ ክንከይድ ከለና ንዓናይ ብሓርነት ዳሞ ባበት ይብለኒ። በቃ ከንብብ እዩ ዝውዕል። ንሱ ዘንበቦ መጽሓፍቲ ነግረኒ፣ እንግሊሽ ማለት እዩ። ኣነ ኸዓ ዘንበብክዎ ትግርኛ ይነግሮ። ምሻለካ ጽቡቕ በቃ ኒው ንኽንሸይን ንኸይድ። ሽዑ ከለኹ ኣንታ ሚልክያስ ሓወይ፣ እዞም ሃማመተኤ ሲ ናይ ሰበይ ስኢነ ሰልዲ ክቡና ደልዮም ኢለ። ናይ ሰበይ ስኢነ ካብኡ ከለኹ ክነግረካ ማለት እንዳቐጸልና ክንከይድ ኢለ። ናይ ሰበይ ስኢነ ሕጂ ኣብቲ ኩሉ እንዳተረኣየት መጺኣ ገንዘብ ናብ ሓይልታት ምክልኻል እዩ። ዋላ ሓደ ይረኸብኩን ኣነ። ካብ ስነ ጥበብ ከዓ ኣቐዲመ ነጊረካ። ዝረብሐስ የለን። ኣነ ካብ ስነ ጥበብ ዝቐየርካዮ ክዳን ኣሎ ዶ ዝገዛእካዮ ገዛ ኣሎ ተኢልካኒሲ የብለይን እየ ክብለካ ዝኽእል። ዋላ ሓደ ከም ዝብለካ ሲ እቲ ዕግበት ናይቲ ሰብ እዩ ንዓኻ ክፍሊጥካ ማለት እዩ። ከምዚ በቃ እቲ እኮ እዩ እቲ ሰበይ ስኢነ ደረሰ ተኢሎምኒ፣ እዚ እኮ እዩ እቲ ዝገጠመ ተኢሎምካ ትኽየብ በቃ ትሕጎስ። ሕጂ ዝብለካ ዘለኹ እዚ ሚልክያስ ኣብታ ሰበይ ስኢነ ክትረአ ኮላ ኣብ ካፒቶል ምርኢት ኣርኢ ኢሎም ሃማመተኤ በቃ ተፈቒድዋ። ናይ ሚኒስትር ጥዕና ኣላታ ወረቐት ከማን ስጋ ሕጂ ሲስተር ኣዘነጋሽ ትበሃል ጽሒፋትለይ ኩሉ ትረኣያ። እዚኣ ንጎስጓስ ናይ ሚኒስትር ጥዕና ኣዝያ ኣገዳሲት እያ ገለ ኢላ። ሲስተር ኣበባ ትርከቦም እቶም ላዕለዎት ነጊራትለይ በቃ ኣብ ሃማመተኤ ሰራሕ ተባሂሉ በዓል ሲዶና ዘለዎ ኣብ ካፒቶል ምርኢት መድረኽ ተዋሂቡና ማለት እዩ። ኣብዚ ዘገርመካ እስከ ከም ኣብ ቴሌቪዥን ዝፈልጦምስ ብኣካል ምሳይ ርእዮም። ምኽንያቱ ጎስጓስ ንሓይልታት ምክልኻል እዩ። ብኣካል ምሳይ መን? ተስፋይ መሓሪ ፍሒራ፣ ጓል ኣንከረ፣ መዓት በቃ ደረፍቲ፣ እቲ ላይት ሞኬ ናይ ላይት ኣቦኡ ንኪነስ ማለት እዩ። እዋ በቃ ኩሎም ገለ ብርሃን ገለ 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 ተገይሩ ገለ ገለ ሰበይ ስኢነ ኸዓ መወዳእታ ድራማ ገለ ገለ ተባሂሉ። ብምልኦም እዞም ሃማመተኤ እዞም ኣለዉ ገሊኦም ምሻለካ ከም በዓል ቶምኖ ንጡፋት ዝነበሩ ገለ ካብ መጀመርያ ንሶም ከዓ እቶም ኣብኡ ዘለዉ ገለ ኩሎም ከዓ ኣብኡ መፂኦም ከዓ ነቲ ኩሉ ሰብ ኣይትውፁ ኣይትውፁ ሕጂ ገለ ዓይነት ድራማ ኣላ ድሕሪ እዚኦም ገለ ተባሂሉ ኣድቨርታይዝ ተገይሩ ገለ ገለ ድሕሮም በቃ ድሕሪ ደርፎምስ ናተይ ክትስራዕ ተራእያ መድረኽ ብብርሃንን ገለ መለ ብኢዶም ፎውያ እቲ ስደና ኣውያ ተሐጉሰካ። በዓል ኣንበሳ ጀር ቀለታ ሳጅር፣ በዓል ቶማስ ኣብርሃ ሓሸ፣ በዓል ኣብርሃም፣ በዓል እዚኦም ናይ ሰርከስ ዝብለካ ዘለኹ፣ በዓል ጉጉት፣ በዓል ኣቤል ቤት ትምህርቲ ባርካ ማለት እዩ። ኩሎም እዚኦም ተራ ነይርዎ። እቲ ሓደ ገለ ገብር፣ እቲ ሓደ ገለ ገብር፣ ዋላ ንእሽተይ ኮራስ ግን ኩሎም ኣብዚኣ ተዋሲኦም ነዞም ኩሎም ክትከፍሎም ኣለካ። ምኽንያቱ ሃማመተኤ 800 ንዓኻ ኢሎም፣ እዚ ንዓኻ እዩ። ኩሉ ግዜ ሃማትየ ንዓይ በቃ ትንፋስ እዮም ዝኾኑኒ። ሕጂ ከዓ ገይሮምለይ ዘለዉ ከዓ ብጣዕሚ እየ ኣመስጊነ፣ ስነ መስጋና ኣይክቦም። 800 ንዓኻ እየን ይብሉኒ። ሕጂ ሽዑ ከዓ ንጋሕቴላይ ከዓ ታዕሊም ክንከይድና ስታይ ማለት እዩ፣ ብፋን ምሻሎ ወዲእና ኢና፣ ግን ክኸትት ዘይግባኣኒ እየ፣ ምስ መድሃኒተይ ከለኹ እየ ንጋሕቴላይ ከይደ ማለት እዩ። ሕጂ ካብቶም ባዕልና ክንከይድ ኣለና ገለ ዝበልና ማለት እዩ፣ ናይ ሕክምና የገድስ ገለ የገድስ ማለት እዩ። እዘን ዝብለካ ዘለኹ ሰልዲ ህቡኒ። ናይቲኦም ከመይ ገይረ ክኸፍሎ? ሕጂ ኣብዚ ኩሉ ግዜ ኣነ እቲ ዝሓመቁ ሰብ እየ። ምሻሎ ንፊልሞን እንድሕር ሂበሲ ነዞም ካሜራማን ክንደይ እዮም ዘይፈልጣ ነገር እንድሕር ኮይና ኣይኣትዋን እየ። ነዚ ሚልክያስ ዝብለካ ዘለኹ የዕልሎ። ኣንታ ከምዚኣ ከምዚኣ ኢለ ናይዛ ሰበይ ስኢነስ ገለ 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 እታ ብቀዳማይ ኣብ ቤት ትምህርቲ ባርካ ዝረኣኻዮ ሕጂ ከምዚ ኢሎም ሰልዲ ስኒ ቁሩብ መተባብዕስ ኢሎም ሲ ሂቦምኒ። ሕጂ ተን ገንዘብ ሱ ሒደናኒ። ክንደይ እየን? 1000 ድየን? 2000 ገለ። ነንወሶ ክሰብስብ ብምሉእ እዩ ከዋሶም። ደዳ 32 ዝበፅሖ ኣሎ፣ 22 ዝበፅሖ ኣሎ። ስጋ ሕጂ ከማን ክረኽቦ ከሎ፣ ኣታ 56 ዲኻ ንዓይ ሂብካኒ? ወይ ሓሪ እኮ ገለ ብሉ። ሕሰቦ። ሕጂ እዘን ዝብለካ ዘለኹ ሰልዲ ምሁር ስለ ዝኾነ ኩሉ ትዝታ እዩ ዘብሎ። ቀዳምነት ቀሺ ክወሃብ ኣለዎ ኢልዎ። ቀሺ ጎደፋይ ኣብ ኣመስሓቂ ገለ ተዓቢሉ እዚአን ክፍሊት ዝስታይ ማለት እዩ ከፋፊልለይ። ድሕሪኡ ካልእ መዓልቲ ንምስግና ምስ ኣበየኒ እየኒ ሚልክያስ ከምቲ ናይ ቀደም እንታይ ኣለካ ኣሎ ዘይተመርዓው መርዓውቲ ትብል ኣላ እብሎ። ኣነ እኮ ይምውልን እየ። ሓደ ዓርከይ ግን ከምኡ ርከበለይ ኢልኒ መምህረይ ናይ ዩኒቨርሲቲ እሞ ንዕኡ ከራኽበካ ብለኒ። ረኽቦ እዚ ሰብኣይ መምህር ቴድሮስ እዩ ዝበሃል፣ ኢንጂነር እዩ። ድንጉና ሚልክያስ ከዓ ምትዕፃፍ ላዕሊ ሓርነት ኢልና ክንደይ ትውድእ እዚኣ ኢልኒ። ኩሉ ካልኩሌሽን ነግሮ። ኣነ ከዓ ነቲ ዓርኩ መሲልኒ እኮ እየ። ከምዚ ገለ ገለ፣ ከምዚ ክንሰማማዕ ንኽእል ኢና፣ ከምዚ ናይ ደራሳይ ክንዲ ካብ መን ኢኸ ዝወስዶ እቲ ሓበሬታ? ናብ ሓጎስ ይኸይድ ወይ ናብ ዝፈልጦም ላይነ ነይሩ ሽዑ ዝፈልጦ ተዋሳኣይ። ላይነ ኣብ ሸዊት ስለ ዝፈልጦ ናብኡ ከይደ፣ ላይነ ሓወይ ከመይ ይገብር ኣሎ? ከምዚ ግበር፣ ከምዚ ግበር ገለ ብለኒ። ላይነ ምሳይ ዝተሓባበር ነይሩ። ከይደ እታ ዘይተመርዓወት ሓበሬታ ገብሎ። ናይ ካሜራ ክንደይ ከም ዝወስድ ኢለ እንዳ ጉርንዲ ዝበሃል ኣለዉ ናይ ኤሌክትሮኒክ ገለ ኣብኦም የማነ ኣኽሊሉ እዩ። ብጣዕሚ በዚ ኣጋጣሚ የማነ ማለት ንዓይ ከም ዝሃማማት እየ ማለት እዩ። ንዓይ ልክዕ ከም ዝገብሩለይ ዘለዉ ካብ መጀመርያ ካብታ ፊልም ትጅምርሲ ካብ ጎነይ ዘይተፈለየ ዋላ ንሱዳን ክኸይድ ከለኹ ዋላ ኣብዚ ናይ ናይት ኩሎም ስነ ጥበባውያን ከዋፅለይ ከለኹ ዓብዪ ተራ ዝገበረ ሰብ እዩ። ሕጂ ንየማነ ኣኽሊሉ ከይደ ክዛረቦ። የማነ ኣኽሊሉ ዋላ ሕጂ ክትሓቶ ትኽእል ኢኻ፣ ብልክዕ ክብለካ እዩ። ከይደ ኣብቲ እንዳ ጉርኒ ገለስ ከይደስ ንመን ደሊኻ? የማነ እወ። ኣብታ ሚኒ ዳዊት ሚኒ ሾፕ ትብላ ኣላ ኣብኣ ከይዱ ኣሎ ኢሎም። ሞርቴደላ ኣዚዙ ቶስት ትበልዕ። እንታይ ኢላ? ንዓኻ እንደ ደልየ የማነ ኣኽሊሉ ኢለ። እወ ሶሪ ተሓዘለይ እዛ ክረኽበካ ደልየ። እንታይ ኢላ? ጥራውዝ ሒዘ ኣለኹ። ኮምፒውተር ምፅሓፍ ማለት ሽዑ ከቢድ እዩ። እሞ ቆርስ ስለ ዘለኹ ክትቆርስ ትኽእል ኢልኒ። ሕጂ ኣነ ኸዓ ቀልዓለም ዝበሃል የብላን። ኮሜድያን ስነ ጥበባዊ ጂጂ ከማን ኣብ ቴሌቪዥን ሓደ መዓልቲ ገሊፅዋ ነይሩ። ማለት ሓርነሲ ንብላዕ ተልካዮ ይብላዕ። ተቢልካዮ ከዓ ጣጣ ዝበሃል ሻለቃ ከምዚ ቀልዓለም ኣይገብርን። ብላዕ ኢልኒ። ኮይስ ኢለ። ኣምፅእ ኢለ ሞርቴደላይ እንዳበላዕኩ ከለኹ ጣዕ ኢሉስ ፀብሒ እቲ በርበረ ምሽ ትገብር ናብቲ ክዳነይ ከም ዝብለካ ብዙሕ ከዓ ክዳንና ስታይ የብለይ። እዞም ደኣ ሸኪርኩምና ኣለኹም ደሓን እተው እምበር ጣዕ ኣቢለ ናብኡ ስታይ ገይረ እየ ማለት ናብቲ ጥራውዝቲ። ሽዑ የማነ ይርእየኒ ኣሎ። ገሪሙ እንታይ ኢኻ ደሊኻ ኢሉ። ከምዚ ኢለ ክሰለለይ ኢለ። እሞ ትካል እንዲ እዚ እንዳ ጉረንዲ እሞ ከይብለካ ኢሉ። እስከ ከብረካ ኢሉ። ከቢድ እዩ። ትካል መልክዕ ስለ ዝኾነ ገለ መለ ኢልኒ። ኣብ ኩሉ ተረዲእኒ ሽዑ እዛ ሞርቴደላ ይበልዐ ናብ ሚልክያስ ጸብጻብ ኣረኪበ ማለት እዩ። ደሓን ገለ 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 ኢሉ ሽዑ መወዳእታ እታ ስክሪፕት ትጸሓፍ ነቲ መምህር ዝብለካ ዘለኹ ምውላ ዝሓሰበ ሚልክያስ ባዕሉ መዋል ኮይኑ ኩለንተን መጽናዕቲ ካባይ ወሲድዋ። ዝሒልካ ስለ ዘለኻ ኣነ ኣትያ ኣለኹ ኢሉ በዚኣ እዩ እታ ፊልም ትጅመር። ሱሌማን ዑመር፣ ኣለም ስብሃቱ ስቤ ስታይ ይኸውን። ኣብ መወዳእታ ከዓ የማነ ኣኽሊሉ ከዓ ብነፃ ከማን ዳርጋ ብውሕድ ገንዘብ ኤዲት ይገብራ። ኣዝዩ ፈትዋ። ሕጂ ድሕሩ ነዕልል ነርና። እዚ ከዋኒ ዝብለካ ዘለኹ ስታይ ሕጂ ኣብዚ ኣብ ዘይተመርዓው መርዓውቲ እቲ ናብኡ እንደ ክመፀካ ኣብ ኣብቲ ስታይ ምስ ረኸበኒ እዚ ምርኢት ክትቀራረብ ገሪምዎ። ሰለስተ ግዜ ኣርባዕተ ግዜ ርእይዋ ኣብቲ ኮምፒውተር ኮላ። ኣነ ከም ዝረኣያ ኣይፈልጥን እየ። እስኻስ ደራሲ ዲኻ እስኻ እብለኒ። ክዳውንተይ ዶ ዝበለ ጫማይ ቃቡሽ ኣለካ ንዓ ኤዲት ክገብር ሲ እንታይ ይብለካ ኣለኹ፣ ናይ ብሓቂ ይብለካ ኣለኹ። ከምዚ ነብስኻ ከድካ ብስነ ጥበብ ዝህብትም ነይሩ ተዝኾን ኣነ ምሃብተምኩ። ምኽንያቱስ ብጣዕሚ ይብለካ ኣለኹ፣ ጨርቅምቅም ነው ምስቲ ሓደ እናበሉ ነቲ ሓደ እናተቃወጡ ኣብ መንጎ እቲ ሚልክያስ ዘይግደሰላ ካልእ ዋኒን ይገብር ተጣፊአ ነዚ ኣብለካ ኣለኹ። ምስ ሱሌማን ሓንሳብ ንበኣስ፣ ምስ በዓል የማን ሓንሳብ ነብል ተጣፊአ ብል ኣብዚ ከለኹ ሕጂ ምስ ክንዲ ገለ እዩ ዝኸውን እዮብ ሲ ዝፈልጦስ ኣብዚ ኮሜዲ ገለ ገለ ብል ይዋሳእ እዩ ከማን ምስ ኪዳነ ግርማይ ገለ። ሽዑ ምሳይ እውን ተዋሲኡ ኣሎ ምስ ሓጎስ እዚ ነብ ሓንሳብ ኮለል መፂኡ ሽዑ በቃ ኣይፈልጠንን። የዋ እስኻስ በቃ ገሪምዎ እዩ ሕማኾ። ሕጂ ኣነ በቃ ሜራት ኣዛ ስቕ እንዳበል ገለ ኢለ በቃ ይቕፅል። ወዲ ወረደ ኸ ገለ ኢለ ወዲ እየ ማለት እዩ። ኣነ ወረደ ዝኣትዋ ብለካ ኣለኹ ኣይገድፈካን ኢለ ብጣዕሚ ሓሪቐ። በቃ እታ ዝምሕለላ ሕጂ ወረደ ዝኣትዋ ኢለ ስለ ዝምሕለ ናይ መወዳእታ መሓላም ኢለ ጣዕ ኣቢለ ነዚ ጣውላ ሱሌማን ሕጂ ምሳና ገለ ትብል ከምኡ እናበለት ኮላ እታ ዋና ባር ገጢማትኒ በቃ። ምኽንያቱ ምፅእ ኢላ እዚአን ወዳእየን ከርእየካ ኢለ ደገ ክወፅእ ኣነ ኖርማል እየ ክገጥመካ ኢለ እዚ ገለገለ ችት ንዓይ ዋላ ሓደ ኣይኮነን ኢለ እንታይ ዲኻ ትፈልጠኒ ንዓይ ኢለ ብምንታይ መፂእኒ እስኪ ብጫማይ እተን ጫማ ስሓቁ እዩ ካብ ማራ ምስታይ ፑቲን ደን ከምዚ በቃ ኣፍንጫይ ክረኽባንስ ቁሩብ ተሪፎን ቆርባዕባዕ ኢለን በቃ ተገዲሰለን ኣይፈልጥ። ሕጂ ብጫማ ምስ መፀኒ እተን ጫማ እንደገና ከዓ ምሻ ኣለካ በቃ ምስቲ ዝብለካ ዘለኹ ገለ ከዓ ብዙሕ ከዓ ስለ ዘይግደስ ናብዚ ዝቐረበ ሕጂ በተን ፑት ይመፅእ ናይ በቃ ናይ ባእሳ ናይ ካስማ ክትኮን ኣለዋ ከይ በቃ ክትመፅእ ኢና ገለ ብልኻስ እታ ዋና ባርሲ ኣንታ ወዲ ገሪብኒ እኳ ሰለስተ ኣርባዕተ ቢራ ተምፅእ ናይ ብሓቂ ጥሜት ኣለኒ ከይተመፅሓኹ እየ ውዒለ ፋታ ዝበሃል ኣይለኸፍኩ ሻሂ ምስ ፓስታ እየ በሊዐ ዘሎ ቢራ በቃ ሰለስተ ኣርባዕተ ቢራ ሽዑ ንሱሌማን ፀዊዓቶ እንታ እዚ ወዲ ክፉእ ክርእየና ንዓ ክትወፅእ ኢኻ ኢለ ክትወፅእ ኢኻ ኣነ ሰብኣይ ኢለ ስቕ ንዓይ ትበኣሱ ትበኣሱ ገለገለ ኢሎም እቶም ኣብኡ ዝነበሩ ሰባት ሙሉኦም እታ እዛ ወዲ ፊሓቶ ሽዑ ኣታ እታ ሓርነት ትበሃል እንታይ እያ ገይራትካ ኢልዋስ እውይ ገሪብኒ ድዩ እቲ ሽማ የፍርሓካ ንእሽተይ ሽጉጥ ኣብ ዝቕልፅማ ከይህልዋስ ፈሪሐ ኢልካ ንፅባሒቲ ከይደ ኣይተሓዘለይ እዮባ ኢለ ንሱ ከዓ መንግስተ ሰማይ ዋርሶም ሓርነት ሓወይ ኣነ ተገሪመ እንደ በታ ፊልም እኮ እየ ተገሪመ ኢለ ናይ ብሓቂ ኣነ እምበር ደፊረካ ከምዚ ትፅሕፍ ኢሉ ዝግምተካ ሰብ የለን በጃኻ ኢሉ እዚ ፊልምኻ ጥራይ ትውፃእ ኣብኡ የብቅዓካ ኢሉኒ ኣብ ሰሙና ወፂኣ ከምታ ዝበላ። ፅቡቕ ብዛዕባ ኣከዳድና ኣምፂኻ ፀኒሕካ ቀፃሊ ኣይትግደስን ኢኻ ኣብ ኣከዳድና ድርብርብ ዝበለ ጃኬት ጎልፎ መሳሊ ኢኻ ጌርካ ትኸይድ ካብ ምንታይ እዚ? እዚ እንታይ ይመስልካ ሓደ ካብቲ ዝበልኩኻ እዩ ማለት ሕጂ ምስ በዓል ኣዕሩኽተይ በዓል ሳይሞን ገለ ኣለዉ ገለ ሳይሞን ወዲ ገብረ ማለት እዩ ከምዚ ስታይ ይብለካ ምሻል እዚ ኣዕሩኽተይ ኣለዉ እቲ ስታይ ሕጂ ቁሩብ ይስከፉ በዓል ሓርነት ገለ ምስ ተመርዓኹ ዝያዳ ቅድሚኡ ፈልጦ እንደ ንሳይሞን ተላሊና በቲ ሞያይ ስለ ዝፈልጠኒ ናይ ብሓቂ ሕጂ ንሳይሞን ሰምዐ ዓርከይ ታዲያ ገለ መሲልካ ብለኒ ፅቡቕ ተተኸዲነ በቃ ሳይሞን ክቕበለካ ከሎ ገለ እቲ ቅድም ዝገብሮ ዝነበርኩ ግን ምስ ኩነታት ጥዕና ዝተበለን ዘይምግዳስካ እቲ ዝበዝሐ 60 ካብ ሚእቲ ዋላ 70 ካብ ሚእቲ ወይ 80 ካብ ሚእቲ ሃቦ ዘይምግዳስ እዩ። እቲ ካልእ ግን ሃሩር ተኮይነ ኣነ ምስ ስታይ ኣብ ሱዳን ዋላ ፈቲነ እንዲ ምስቲ ናይ ልቢ ናይ ሻምብቆታት ቁሩብ ፅቡቕ ሰማማዓኒ በቃ ማይ ሰቲ ገለ ምሻሎ ዋላ መግቢ ሸውሃት ገለ ስታይ ፅቡቕ የብል ገለ ቁሪ ተኮይኑ ብጣዕሚ እየ ዘይክእል ሕጂ ኩሎም ዋላ በዓል ዳዊት እዮብ ገለ መለ ክረኽቡኒ ከሎ ኣርማድዮ ባሎ ምሳይ ተማላእኻን ገለ ብሉኻ ኣርማድዮ ገዲፍካ ኢኻ ዋላ ስቲ ገለ ገዛ ረኺበ እንደ ኢሎም ቀደም ኮ ስእነት ገዛ እዩ ቁሩብ ኣብ ነብሰይ ዝገብሮ ነይረ ገለ እንዳበልካ ስታይ ተብሎ። ሕጂ ካብዚ ተበገሰ እዩ። ሕጂ ምስኡ ኣበይ ገዛውትኻ? ፈለማ ርክብና ኣብ ቤተ ክርስቲያን ቅዱስ ሚካኤል ኣፍ ደገ ኢና ተራኺብና። ጸጸረ። እወ፣ ጸጸራት እዩ ገዛውትኹም። እቶ ግና ይበልካንን ሻሂ ቡን ንዓ ከስትየካ ይበልካን ኣብቲ ከባቢ። እንታይ መሲልካ፣ እንታይ ዝበሃል ኣሎ መሲልካ፣ ተመስገን ብጣዕሚ እየ ዝኽእላ። በዚ ኣጋጣሚ እውን ገለ ገለ ሰባት ኣለውሲ ሓርነት ተመስገን ኣይብሉን። ከም ሓርነት ተመስገን ንስኻ ንኢድካ ኣይትበልን ተመስገን እየ ዝብል። መጀመርያ ኣነ መኾርመይ ዝበሃል እዩ ዘይነበረኒ። ዳርጋ ብገዛ ክራይ ኮሊልና ኢና። ብፍላይ ፋዘረይ ምስ ተሰውአ ግን ኣይ ማዘረይ ንደቀምሓረ ከይዳ፣ ኣነ ኸዓ ምስቲ ጥበብ፣ ምስቲ ሞያይ፣ ምስቲ ናይ ኩነታት ጥዕናይ ኣብ ኣስመራ ክኸውን ስለ ዘለኒ፣ ቀጻሊ ምስ ሓኪም ርክብ ስለ ዝገብር ነበርኩ። ሕጂ ይመስገን ኣምላኽ ጽቡቕ ኣለኹ። ኣብኡ ይብል ስለ ዝነበርኩ፣ እቲ ናይ ገዛ ድሕሪ ፋዘረይ ዋላ እቲ ዓቕምታት ተሳኢኑ፣ በቃ ናይ ገዛ ምኽሪ መኽፈልሲ ኣይነበረንን። እቲ ዋና ገዛና ሓደ ከም ገለ እዩ ነይሩ። ካብኡ ምስ ወጻእና ኸዓ ክንደይ ግዜ፣ ክንደይ ግዜ፣ ዋላ 97 እያ የብላ። ሓደ ሓደ ግዜ ደቀምሓረ ከይድ ገለ ገለ ብጣዕሚ ሰኣነና፣ ሓደ ሓደ ግዜ ብዘይ ቀልዓለም እብለካ ኣለኹ፣ ባራ ዝሓድረሉ እዋን ነይሩ ማለት እዩ። ኣበይ ትሓድር ነይርካ ተኢልካኒ፣ ነብሰይ ኣየባላሽን እየ። ኣብዛ ተረዲእካ ኣሎ ክኸውን ይኽእል እየ። ምናልባት ከየውትተካ ንገዛ እቶ ዘይበልኩኻሲ፣ ምናልባት መኾርመይ ስለ ዝረኸብኩሲ፣ ኣብ ገዛይ ንእሽተይ ኣላትኒ ናተይ። እስኻ ከተሳፍሕ ትደሊ ትኸውን። ሕጂ ቁሩብ ስክፍታታት ገይረ፣ ምሻሎ፣ ተኣለይ መለይ ገለ መለስ፣ ኣንታ እዚ ፊልምሲ ቁሩብ ከይንዕቐኒ ዝብል፣ ምሻሎ፣ ከምቲ ዝበልኩኻ ናይ ኣከዳድና ናይ ገለን ኣመሓይሸ ስለ ዘለኹ ብኸምኡ እየ እምበር፣ ከም ስታይ ተኾይንካ ከዓ ቆሪሰ እየ ዝህብ፣ ኢደይ ቆሪሰ እየ ዝህበካ። እቲ ሕጂ ቁሩብ ኣብቲ ኣነ መኾርመይ ዘለኹዎ ሲ እስኻ ተሳፍሕ ተኾይንካስ ከይትጸበና ኢለ። ክትኣቱ ከለኻ ዓራተይ ገለ ገለ ተላገበ እየ። ኤኒወይ ግን ጽቡቕ እዩ። ሕጂ በዚ ኣጋጣሚ ሲ ካብ ኣምጻኻስ፣ ኣብ ናይ ገዛ ካብ ኣምጻኻስ፣ ኣብቲ ስታይ እየ ዝሓድር ነይረ፣ ኣብቲ ቤት ፍርዲ ዞባ ማእከል። ስለምንታይ ኣብኣ ይሓድር መሲልካ? ቁሪ ተቐፍቂፈ ርእየ፣ ውጽኢት ቁሪ ርእየ። ስታይ በዚ ኣጋጣሚ ከማን ንዳዊት እዮብ እንታይ ይብለኒ ነይሩ መሲልካ? ቅድመይ ከምኡ ወጺኡ ስለ ዝነበረስ፣ ደሓን ደሓን ብኣና ዝሓለፈ እዩ። ነዚስ ኣይትንክረና ገለ ይብለኒ ነይሩ። በቃ ክድንግጸልካ ኣይክእልን እየ ብኸምዚ ኢሉ። ምኽንያቱስ ኣሕሊፍና ኢና። ሕጂ ብታ ቤት ፍርዲ ከምኡ ኣብታ ናይ ዞባ ማእከል ኣብኣ ደቅስ። ስለምንታይ እስከ? ንግሆ ጋዜጣ እየ ዘንበልካ። ጋዜጣ ካብኣ ግዛእ ኣቢለ፣ ሽዑ እንታይ ይብለካ ሰብ መሲልካ? ኣብኡ ሓዲሩ ኣይኮነን ዝብለካ። ወይ እዛ ወዲ ቤት ፍርዲ ጉዳይ ኣለዋ ማለት እኮ እዩ፣ ቅድሚ ሰብ መጺኣ ይብለካ። እቲ ቁሪ ከዓ ከደቅሰካ ኣይክእልን እዩ። ሕጂ ስለዚ ብሰንኪ ቁሪ ክትስእ ስለ ዘለካ፣ ትበራበር ስለ ዘለካ፣ ሓደ ሓደ ግዜ ትም ኢለ ኸይድ፣ ህድሞና ኸይድ፣ ኣብዚ ዋርሳይ ኸይድ፣ ክሓድር በቃ ክትሓልፈለይ። ፊልድ ድውል እንተቢልካለይ፣ ክንደይ ብታክሲ ጌርካ ምጻእ ትብለኒ። ዋ፣ የብለኒ ናይ ታክሲ። ደሓን ሓሪ ዓርከይ፣ ሕጂ ሰብ ፈትወኒ። ዛትስ ዋይ ኣነ በቃ ብሰብሲ ሃብታም እየ። በቃ ንዓይ ማራ እዩ ሰብ ዝፈትወኒ። ሓርነት ይጎዳእ ዝብለካ የለን። ሓሪ ሓወይ ምጻእ እባ ክንስሕቕ ገለ መለ ገለ ገለ ምስ ሰተኹ ዋላ ጥዕም ኣቢለ ሳክት ኣክሽን እየ ዘብል። እዚ ከዓ ከም በዓል መን ኣቢልካ ተልካኒ ካብ በዓል ሙሴ ባባ ሓሊም ከም ዝብለካ ዘለኹ ነዊሕ ስለ ዝኸድ ድውል ኣቢሎም ንዓ ምጻእ ተኢሎምኒ 200 ሒዘ ናይ 200 ወይ 100 ታክሲ ናይ ታክስኻ ደሓን ኮንትራት ምጻእ ተኢሎምኒ 200 ተኢሉኒ ወይ 100 ተኢሉኒ እቲ በዓል ታክሲ እዘን 200ይ ኣብዛ ጁባይ ኣለዋ። ሃው ናይ ታክሲ ኢለ፣ ብ100 እንድሕር መፅየ 200 እየ መፅየ ብሎ፣ እታ 100 ብጁባይ ኣላ ማለት ይቃጠል። በዚኣ ሙሉ መዓልቲ ስራሕ ዝበሃል የብለን። ከም ዝብለካ ዘለኹ ኣብ ፀበቶ ዘይኮን ሕጂ እየ ባህላዊ ጉዳያት ኣትየ ማለት እዩ። ክብለካ ፅሒነ እየ ኣትየ። እዚኣ ስለ ዝኾነት ዋርሳይ ይኸይድ። ኣብኡ ኸ ኣንታ ኣነ ናይ ቆርጫጭ ደርፊ ዝገበርክ እየ። ኣንታ በጃኹም የለን ኣለዎ በዓል እዞም ናይ ዋርሳይ በዓል መን እዮም ዝብሎም፣ ምናልባት ኣገዳሲ ክኸውን እምበር ኣለዉ ዝኸልኡን ዝነበሩ ኣብ ህድሞና መዓት ህድሞና በዓል ሳይሞን ገለ እዮም ዓሪቖምኒ፣ በዓል ጅጂ ገለ ማለት። ንዓ በጃኻ እዚ ከምዚ ኢልካ ገለ ገለ ተላ በቃ ኣብ በዓል ሻምሩክ ገለ መለ ኣብዚ ዝብለካ ዘለኹ በቃ የለን ኣይኣትን እየ። ከምዚ ዘጋጥመኒ ነይሩ። ኣንታ ናይ እሱ ገለ ገለ እንዳበልኩ ከለኹ ሓደ መዓልቲ ኣንታ እሱ እዚ ደራፋይ ይኣቱ ኣሎ በጃኹም ኣነ ምስ የለን። ምስኦም የብል ቁሩብ ከዓ ይብል እየ፣ ይጓሰጥ እየ ማለት ሓያለ ይብለካ ዘለኹ ግን ዓቕመይ ይፍትን እየ። ብኸምዚ ነዊሕ ሓሊፈ፣ ግን ሓደ መዓልቲ መንግስትናን ዕድለይን ኣይተጋደፉንን። ሳልሞን ኢንተርቴይንመንት። ሳልሞን፣ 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 ሳልሞን።